ኣብ ዓደይ ዘሎ ሪጋታትን ናይሮብን። ነሓሰ 9 2022 ኣብ ኬንያ ሃገራዊ ምርጫ ከም እተኻየደ ብማዕከናት ዜና ዓለም ክጋዋሕ ምቕናዩ ይዝከር። እቲ ኣብ መንጎ ንሰልፊ ሕብረት ጥሙር ዲሞክራሲ ዝወከለ ዊልያም ሩቶን ንሰልፊ ልፍንቲ ሓንቲ ኬንያ ዝወከለ ሽማግለ ራይላ ኦዲንጋን ዝነበረ ንሕንሕ ንልቢ ኬንያውያን ጠልጠል ኣቢሉ ድሕሪ ምቕናይ፣ ነሓሰ 15 2022 ኣብ ዝተኻየደ ወግዓዊ ምንጋር ዕዉት ሓሙሻይ ፕሬዚደንት ኬንያ ዊልያም ሩቶ ምዕዋቱ ኣቦ ወንበር ኮሚሽን ምርጫ ዋፉላ ቹቡካቲ ብወግዒ ኣፍለጠ። እቲ ኣብ ልዕሊ ዜጋታት ኬንያ ዝቐነየ ተርባጽን ሻቕሎትን ድማ ድሕሪ ምንጋር ዕዉት ፕሬዚደንት ብዝተፈላለዩ ስምዒታትን መግለጺታትን ንእለቱ ክነፍስ ጀመረ። ኣብዚ ኣነ ዝነብረላ ዘለኹ ምጭውቲ ከተማ ናይሮቢ እንተኾነ፣ ድሕሪ ነሓሰ 9 ዓሲሉ ዝነበረ ዝሑል ድባብን ላህማም ንፋስን ብቕጽበት መልክዑ ብምቕያር፣ ንደገፍቲ ዊልያም ሩቶ ኣብ ፈንጠዝያ ከእትዎም እንከሎ፣ ንደገፍቲ ራይላ ኦዲንጋ ድማ ከሰንብዶም እዩ ተራእዩ። ኣብታ መበገሲ ናዕቢ ተባሂላ ወትሩ እትስጋእ ግዝኣት ኪብራ፣ ደገፍቲ ስዑር ተወዳዳራይ ራይላ ኦዲንጋ ጎማ መካይን ከቃጽሉ ግዜ ኣይወሰደሎምን። ኣብ ኪብራ ብዝተበገሰ ንኡስ ናዕቢ፣ ናይሮቢ ንእለቱ ኣብ ከቢድ ስግኣት ኣትያ ሓደረት። ኣብ ከተማ ናይሮቢ ኣስታት 500 ኪሎ ሜተር ርሒቓ እትርከብን ሓንቲ ካብ ዓበይቲ ከተማታት ኬንያ ዝኾነትን ናኩራ፣ ብደገፍቲ ራይላ ኦዲንጋ ዝተበገሰ ጽርግያ ምዕጻውን እምባጋሮን ካልእ ተወሳኺ ራዕዲ ተመሲሉ ተቐልቂሉ ነበረ። ሳላ ለባማትን ኣርሒቖም ዝጥምቱን ኬንያውያን ግን፣ ንኽልቲኡ ናዕቢ ናብ ካልእ ተወሳኺ ዕንወት ከየምርሐ ከሎ ከህድእዎ ክኢሎም እዮም። ኣብ ርእሲ እዚ፣ ህዝቢ ኬንያ ነቲ ኣብ 2017 ልዕሊ 1200 ትንፋስ ዝወሰደ ዓሌታዊ ናዕብን ዕግርግርን ካብ ዝኽሮም ፍጹም ስለ ዘይወጸሎም፣ ነቲ ብበጋሚንዶታት ተበጊሱ ዝነበረ ህውከት ክስዕብዎ ፍቓደኛታት ኣይነበሩን። ግን እቲ ናዕቢ ካልእ መልክዕን ስእልን ሒዙ ከይቅጽል ብምስጋእ፣ ንጽባሒቱ ሰሉስ ህዝቢ ከተማ ናይሮቢ ዳርጋ ካብ ገዝኡ ከይወጸ እዩ ኣሕሊፍዎ። ምምሕዳር ከተማ ናይሮቢ ብወገኑ፣ ብማታቱ ዝፍለጣ ናይ ከተማ ኣውቶቡስ ካብ ስራሕ ኣወንዚፍወን ውዒሉ እዩ። ድምር ጻዕሪ ኩሎም ደለይቲ ሰላምን ህዝቢ ኬንያን፣ ልክዕ ከም 2017 ዓሌታዊ ጎንጺ ከይስዕብ ብኹሉ ሸነኻቱ ተፈሪሑ ዝነበረ ምርጫን ምንጋር ዕዉት ፕሬዚደንትን 2022 ብሰላም ተዛዚሙ። መቐመጢ ኣህጉራውያን ትካላትን ዲፕሎማሰኛታትን ዝኾነት ከተማ ናይሮቢ ድማ ናብ ንቡር ቀልባ ተመሊሳ፣ ድሮ ንቡር ንጥፈታታ ኣብ ምስልሳል ትርከብ። ሞተረኛ ዓርከይ ወይሶንጋ ወጋሕታ ሪጋ ድሕሪ ምሓዙ ድምጺ ሂቡ ናብ ገዛውትና ተመሊሱ ነበረ። ብድሮ ወይሶንጋ ድምጺ ምስ ሃበ፣ ግድን ክድውለለይ ሓቢረዮ ስለ ዝነበርኩ፣ ከባቢ ሰዓት 10 ቅድሚ ቀትሪ ቴሌፎን ደወለ። ኣብ ሞተር ሳይክሉ እግሩ ጠልጠል ኣቢሉ ፍሽኽ ኢሉ ተቐበለኒ። ሻሽ ዝመስሉ ኣስናኑ ንድምቀት ፍሽኽታኡ ካብ ማዕዶ መስታ ዝፈጥሩ እዮም። "Habari yako?" በልክዎ። "Mzuri" ክብል መለሰለይ። ብስዋሂሊ ሰላምታና ተለዋዊጥና። "እንታይ እዋንካ ደኣ መጺኻ?" ሓተትክዎ። "ከምቲ ትማሊ ዝበልኩኻ ምስ ቀዳሞት ድምጸይ ሂበ ተመሊሰ" ክብል መለሰለይ። "ብዙሕ ሪጋ ኣይነበረን ድዩ?" "ሪጋ ደኣ መርኣዪ የብሉን። ክሳብ 2 ኪሎ ሜተር ዝዝርጋሕ ሪጋ ነይሩ። እንታይ ትብል?" ብንውሓት ዝሓበረኒ ሪጋ ካብ ምግራም ሓሊፈ ተደነቕኩ። "ዓርከይ፣ ክሳብ ኣነ ናብዚ ዝመጽእ እሞ ንውሓት ሪጋ ወሲኹ ከም ዘሎ ርግጸኛ እየ። ምኽንያቱ ኣዶ ቆልዑ፣ ሽማግለታትን ካልኦትን ብሕጂ እዮም ናብቲ መድመጺ ነቑጣ ዝውሕዙ ዘለዉ።" "ስነ ስርዓትን ኣገባብን ሪጋኸ ከመይ ገዲፍካዮ?" ነቲ ኣብ ዓደይ ዝገደፍክዎን ዘሎን ዓይነታት ሪጋ ዘኪረ ሓተትክዎ። "ብጣዕሚ ጽቡቕ ኣሎ። ኣባላት ጸጥታን ማሎት እዮም ኣብኡ ዘለዉ። ህዝቢ ባዕሉ ንባዕሉ እናተሓላለወ እዩ ሪግኡ ዘኸብር ዘሎ። ደስ ዝብል እዩ። በለኒ። ካብ ከናፍር ዌሶንጋ ዝወጹ ዝነበሩ ቃላት ኣፈይ ማይ ክሳዕ ዝምዑግ ገበሩኒ። ብቕዱስ ቅንኢ ኣብ ካልእ ስምዒት ተሸይመ ድንቅርቅር በልኩ። ምኽንያቱ ነቲ ብዓደይ ዘሎ ዘይንቡር ሪጋታት ብስእሊ ኣእምሮ ኣብ ቅድመይ ቅጅል ኢሉ ምስ ዕላል ወይሶንጋ ይጋጨወኒ ነበረ። እሞ ወይሶንጋ ዓርከይ፣ ክዳነይ ክቕይር እሞ ትዕዝብተይ ከስተማቕር ናብ መድመጺ ነቑጣታት ሒዝካኒ ክትከይድ ኢኻ በልክዎ። ኣይትደንጉ ጥራሕ፣ ናብ ደስ ዝበለካ ክወስደካ እየ በለኒ። ክዳውንተይ ቀያይረ ናብ ወይሶንጋ ዓርከይ ተመለስኩ። ናበይ ቦታ ኢኻ ክትከይድ ትደሊ? ሓተተኒ። መጀመርያ ናብ ያያ ገጽና ክንከይድ ኢና። ኣብ ከባቢ ያያ ዘሎ ኩነታት ተዓዚብና ናብ ኪብራ ገጽና ንቐጽል በልክዎ። ወይሶንጋ ዓርከይ ብሓሳባተይ ተሰማምዐ። ብግስ ምስ በልና ግን ናብ ኪብራ ክንበጽሕ መንገዲ ክነውሓና ምዃኑ ሓሳባቱ ኣካፈለኒ። ነበርቲ ኪብራ ድምጾም ክህቡ ከለዉ ብዓይነይ ክዕዘቦም ስለ ዝደለኹ ግድን ክንከይድ ምዃንና ሓበርክዎ። ሬድዮ ኤረና። ብዛዕባ ነበርቲ ኪብራ እናዕለልና ከባቢ ያያ በጻሕና። ኣብኡ ዝነበሩ መድመጺ ነቑጣታት ካብ ሞተር ሳይክል ከይወረድኩ ተዓዘብኩ። ኣብ ሪጋታት ዝነበረ ህድኣትን ውርዝይና ህዝብን ዝድነቕ ኮይኑ ረኸብክዎ። ኣብ ከባቢ ያያ ብዙሕ ኣይጸናሕናን። ኣእምሮይ ናብቲ ባህራርፎት ክብህጎ ዝቐነኹ ግዝኣት ኪብራ ክንበጽሕ ንጎደና ንጎንግ ሰንጢቕና ንምብራቕ ገጽና ኣቕናዕና። እታ ዕለት ምስቲ ዝቐነየ ከትከት ዝብል ዛሕሊ መሪሳ ከትከት ትብል ነበረት። ናሕሲ ሰማያት ብጻዕዳ ደበና ተጎልቢቡ ነበረ። ኣብ ጎደና ንጎንግ ተሃኒጾም ዘለዉ ዘመናውያን ህንጻታትን ንኽትሪኦም ባህ ዝብሉ ቀጠልያ ኣግራብን እናስተማቐርኩ ሆስፒታል ኮፕቲክ ሓለፍና። ንመዞሪ ትራፊክ ቀስ ኢልና ብምሕላፍ ክልተ ዓበይቲ ሆስፒታላት ማለት ናይሮቢን ኬንያታን ንጸጋም ገዲፍና ንጎደና ራይላ ኦዲንጋ ተተሓሓዝናዮ። ዕሙር ዕዳጋ ኬንያታ ንየማን፣ ኣብዚ ቀረባ ግዜ ዝተሃንጸ ሓድሽ ሆስፒታል ሓይልታት ፖሊስ ኬንያ ንጸጋም ገዲፍና፣ ንወተሃደራዊ ሆስፒታል ሓይልታት ምክልኻል ኬንያ እውን ንየማን ሓሊፍና ቁልቁል ገጽና ተነቖትና። ጎደናታት ናይሮቢ ብታቤላታት ተወዳደርቲ ፕሬዚደንትን ካልኦት ወከልትን ምርኣይ ኣይነበሮን። ቅድሚ እቲ ሞል ምብጻሕና ንየማን ብምዕጻፍ ናብ ሃይራይዝ ዝበሃል ገዛውቲ ገጽና ቀጸልና። ብቐጢን ጽርግያ ሃይራይዝ ጌርና ናብ ኪብራ ገጽና ኣምራሕና። ግዝኣት ኪብራ ምስ ወይሶንጋ ዓርከይ ሓያሎ ግዜ በጺሐዮ ከም ምንባረይ መጠን ኣይሓደሰንን። ምንቅስቓስ ህዝቢ ዳርጋ ከም ቀደሙ እዩ ነይሩ። ኪብራ ካብ ካልእ ክፋል ከተማታት ናይሮቢ ፍልይ ብዝበለ ብፖስተራት ተወዳደርቲ ሕጹያት ሞዛይካዊት ስፍራ ኣምሲልዋ ነበረ። ኣብ ረሳሕ ማይ ዝሓልፈሉ መስመር ከይተረፈ ኣሳእል ተወዳደርቲ ተለጢፉ ምዕዛበይ ፍሽኽ ከየበለኒ ኣይተረፈን። ኪብራ ብጻዕቂ ነበርቲ እትፍለጥ ግዝኣት ከም ምዃና መጠን፣ ጉዕዞና ብምንቅስቓስ ህዝቢ፣ ኣብ ደረት ጽርግያ ኮይኖም በብዓይነቱ ሸቐጥ ዘካይዱ ነበርቲ፣ ስሉኽሉኽ ዝብሉ ትሕቲ ዕድመ ቆልዑት፣ ድምጺ ሞተር ሳይክላት ወዘተ ተዓጂብና ኣብ ቀዳመይቲ መድመጺ ነቑጣ ውትፍ በልና። ኣቓልቦይ ናብተን ኣብ ማእከል ጽርግያ ተደኲነን ዝነበራ ክልተ ጻዕዳ ቴንዳ ገበርኩ። ካብ ሞተር ሳይክል ከይወረድኩ ነቲ ሪጋ ሒዙ ዝነበረ ህዝቢ ቀው ኢለ ጠመትክዎ። ዝኾነ ምድፍፋእን ረበሻን ኣይነበረን። ንቐጽል፣ በልክዎ ንዓርከይ ሞተረኛ ወይሶንጋ። መሕለፊ ንረክብ ኢና፣ ካብዚ ንመለስ፣ በለኒ። ክንቅጽል ከም ዘሎና ተረርክዎ። ፍሽኽታ ኣመሉ ወይሶንጋ ዓርከይ ንሞተር ሳይክል ንሸነኽ ጸጋም ናብ ዘሎ ክፉት ቦታ ብምውራድ ክሳብ ናብ ጽርግያ ንድይብ ሓርጎጽጎጽ በልና። ነቲ ሓርጎጽጎጽ ፈተኽዎ። ኣብ ህይወት ወትሩ ጥጡሕ ጉዕዞ ዝበሃል ከም ዘየለ ንነብሰይ ኣዘኻኸርክዋ። ዘይተርፍ ካብቲ ዘይስሩዕ ጎልጎል ወጺና ናብቲ ጥዑይ ጽርግያ ኣተና። ወይሶንጋ ፍጥነት ሞተር ሳይክል ወሲኹ ንውሽጢ ኪብራ ገጽና ቀጸልና። ኣስታት 500 ሜትሮ ዝኸውን ምስ ቀጸልና፣ ካልኦት ክልተ ቴንዳ ኣብ ማእከል ጽርግያ ተተኺሎም ጸንሑና። ልክዕ ከምታ ቀዳመይቲ ዝተዓዘብክዋ፣ ህዝቢ እቲ ከባቢ ብህድኣት ሪግኡ ሓልዩ ድምጹ ክህብ ናብተን ቴንዳታት ይኣቱን ይወጽእን ነበረ። ንዌሶንግ ዓርከይ ኣጸቢቕና ንውሽጢ ገጽና ክንቅጽል ኣገደድክዎ። "እንታይ ዲኻ ሓሲብካ? ቀጽል ጥራይ ትብለኒ ዘለኻ?" ክብል ሓተተኒ። "ኣጸቢቕና ውሽጢ ምስ ከድና ዝፈትዋ ጓል ኪብራ ኣላ እሞ ንስድራ ጓልኩም ሃቡና ክንብሎም ኢና" በልክዎ። ወይሶንግ ዓርከይ ብመልሰይ ዓው ኢሉ ሰሓቐ። ናብ ኪብራ ዘኸደና ምኽንያት እናፈለጠ ከዛርበኒ ደልዩ ሓቲቱኒ። ብዝኾነ እናሰሓቕና ጉዕዞና ቀጸልና። ኣብ ኣፍ ደገ ሓንቲ ቤት ትምህርቲ ነዊሕ መስርዕ ሪጋ ዝሓዙ ኣድመጽቲ ተዓዘብና። ወይሶንጋ ነቲ ከባቢ ጽቡቕ ገይሩ ስለ ዝፈልጦ ምስ ገለ ሰባት ሰላምታ ተለዋወጠ። "በቃ ኣብዚ ንውረድ እሞ ምስ ሓደ ኣድመጽቲ ክዕልል ደልየ ኣለኹ። መዘከርታ ዝኾነኒ ስእሊ እውን ክወስድ እየ" በልክዎ። ወይሶንጋ ብሓሳባተይ ተሰማምዐ። ሞተር ሳይክል ወይሶንጋ ደፊእና ናብ ውሽጢ ካንሸሎ እቲ ቤት ትምህርቲ ኣተናያ። እቲ ብኣማኢት ዝቑጽሩ ኣድመጽቲ ዓለቕሊቑ ዝነበረ ቤት ትምህርቲ ካልኣይ ደረጃ ሲላንጋ ይበሃል። ቤት ትምህርቲ ሲላንጋ ቋንቋታት እንግሊዝ፣ ኪስዋሂልን ሃይማኖታዊ ትምህርትን ዝህብ መሰልጠኒ እዩ። ክሳዕ ኣነ ምስ ሓደ ሓደ ኣድመጽቲ ኣዕሊለ ዝውድእ፣ ወይሶንጋ ምስ ደቂ ዓዱ የዕልል ነበረ። ኬንያዋን ውሽጦም ምሕባእ ዝበሃል ኣይፈልጡን እዮም። ስምዒቶም ኣብ ምግላጽ ደስ ዝብሉ ህዛብ እዮም። ኬንያዋን ወዶም ይኹን ጓሎም "እንታዋይ ኢኻ፣ እንታይ ገደሰካ" ዝብሉ ደሃልቲ ሓረጋት ፍጹም ኣይጥቀሙን እዮም። ካብቶም ዘዕለልክዎም ኣድመጽቲ ኬንያውያን ብዘይ ዝኾነ ጸቕጢ፣ ድፍኢትን ምፍርራህን ድምጾም ይህቡ ምንባሮም ብሓደ ቃል ገለጹለይ። ነቲ ናይ 2017 ኣስካሕካሒ ቅትለት ሰባት ከይድገም ናብ ኣምላኾም እናመልከቱ ክገልጹለይ ምስትብሃለይ ውሽጠይ ተንከፈኒ። ብፍላይ ሓንቲ ብራንዳ ዝሽማ ጓል ዝበለትኒ ዝርስዖ ኣይኮንኩን። "ካብ ቀዳሞት መራሕቲ ዝሓሸ ግበረልና። ምኽንያቱ ዘዝተመርጸ ፕሬዚደንት ከምቲ ብግዜ ምርጫ ዝብልዎ መብጽዖም ኣይተግብሩን እዮም" በለትኒ። እቲ ንሳ ዝበለቶ ኣብ ዝኾነ ሃገር ዘሎ መስርሕ ምዃኑ ሓበርክዋ። ብውሽጠይ እቲ ብሃገርና ሽታ ማይ ኮይኑ ዘሎ ጉዳይ ቅዋምን መሰል ምድማጽን ተጠሊሙ ዘሎ ህዝቢ ኤርትራ እንተትፈልጥ እንታይ ኮን በለት በልኩ። ዕላለይ ምስ ወዳእኩ ንወይሶንጎ ዓርከይ ተደሃኽዎ። ክስእለኒ ሞባይለይ ኣቐበልክዎ። ኣብ ጥቓ መድመጽን መመዝገብን ዝብል ዓብዪ ጽሑፍ ዝነበሮን ጥቓ ሪጋ ገይሮም ዝነበሩ ኣድመጽትን ክስእለኒ ንወይሶንጋ ሓበርክዎ። ግሩም ዝኾነ መዘከርታ ስእሊ ተሳኢለ ካብቲ ካንሸሎ ወጻና። ሬድዮ ኤረና። "ሕጂ ኸ ንቐጽል ዲኻ ክትብለኒ?" በለኒ ወይሶንጋ ዓርከይ። "ግድን" ኣሕጺረ መለስኩሉ። ህዝቢ ሓንቲ ሃገር ብወለንትኡ ንዝኣመነሉ መራሕን ወከልቶምን ክመርጹ ብኣካልን ብዓይነይ ምርኣየይን ንዓይ ፍሉይ ክስተትን ትዕይንትን እዩ። ነቲ ኣብ ዓደይ ተሓሪሙኒ ዝነበረ መሰል ምድማጽን ብነጻ ሓሳብካ ምግላጽን ብውሽጠይ ኣሰላሰልኩ። ህዝቢ ናይሮቢ ብኸመይ ዝበለ ስምዒትን ኣገባብን ንመስርሕ ምድማጽ የካይዶ ነይሩ ክዕዘብ፣ ብምሉእ ናጽነት ኣብ መድመጺ ነቑጣታት ክኾልል ምኽኣለይ ዕድለኛ እየ ክብል እኽእል። ብህድኣትን ልዑል ልቦና ዝመልኦ ቁመና ኣድመጽቲ ኣመና ተደኒቐ ስለ ዝነበርኩ፣ ሓንቲ ተወሳኺት ነቑጣ ክዕዘብ ንወይሶንጋ ዓርከይ ኣገደድክዎ። ሕጂ እውን ክልተ ቴንዳታት ኣብ ማእከል እቲ ጸቢብ ጽርግያ ንኣድመጽቲ ኣገልግሎት ክህባ ተዓዘብኩ። ብጉጅለ ዘዕልሉ መንእሰያት፣ ዋኒኖም ዝገብሩ ነበርቲ፣ ካብ ባራት እንዳ ሻሂ ዝፍነዉ ዝነበሩ ዝተፈላለዩ ጣዕመ ዜማታት ንኪብራ ፍሉይ ድምቀት ሂቦማ ነበሩ። ብፍላይ ካብ ሓንቲ እንዳ ሻሂ ትፍኖ ዝነበረት ደርፊ ማይክል ጃክሰን ቀልበይ ስሒባትኒ። እታ ደርፊ "Don't Stop It Till You Get Enough" ትብል እያ። ደርፊ ማይክል ጃክሰን ነቲ ኣብ ዞባ ኪብራ ዝገብሮ ዝነበርኩ ኮለላ ክሳብ ትዓግብ ኣይትተሓለል ዝብል መልእኽቲ ተሕልፈለይ ዝነበረት ኮይኑ ስለ ተሰማዓትኒ፣ ነቲ ብዕቤቱ ካብ ኣፍሪቃ ዝዓበየ ሻውል ምዃኑ ዝንገረሉ ኪብራ ደጊመ ደጋጊመ ክኸሎ በሃግኩ። ብዝኾነ ኣብታ ንመጨረሻ ዝተዓዘብኩዋ ድምፂ መውሃቢት ነቑጣ ንዌሶንጋ ዓርከይ ክስእለኒ ሓተትክዎ። እቲ ቦታ ሞባይልካ ኣውፂእካ ክትሰኣል ምቹእ ስለ ዘይኮነ ይትረፍካ በለኒ። ምኽሪ ዓርከይ ተቐቢለ ብዝመጻናዮ መንገዲ ክንምለስ ናብ ሞተር ሳይክል ደየብና። ኣብታ ናይ ሓጻር ግዜ ዑደተይ ዝጥቀሱ ኣኽበርቲ ጸጥታ ኣይተዓዘብኩን። ኣብ ኣፍ ደገ እተን ቴንዳታት ከክልተ ዝኾኑ ኣኽበርቲ ጸጥታ እምበር ካልእ ኣይነበረን። ቀንዲ መበገሲት ረበሻን ሓድሕድ ምቅታልን እናተባህለት ሽማ ብሕማቕ ጽዋዕ ኪብራ ብዘይ ኣኽበርቲ ጸጥታ ተሰላስሎ ዝነበረት መስርሕ ምርጫ ዝነኣድ እዩ ነይሩ። ኪብራ ካብ መላገጽትን ተበለጽትን ዘጻውዱላ ዝነበሩ ስውርን ሓደገኛን ውጥን ሓራ ምዃና መስከርኩ። ብፍላይ ድሕሪ እቲ ኣብ 2017 ዝተራእየ ህልቂት፣ ህዝቢ እቲ ከባቢ ባዕሉ ንባዕሉ ኣእምሮኣውን ማሕበራውን ፍወሳ ኣብ ምግባር ከም ዝርከብ፣ ኣብ ግዜ ምርጫ ዝነበረ ኩሉ መዳይ ምንቅስቓሳት እቲ ከባቢ እኹል ምስክር እዩ። ሓደ ኣብነት ናይዚ ድማ ዝተዓወተ ይተዓወት፣ ዳግማይ ናብ እምባጋሮን ምቅታልን ከም ዘይኣትዉ፣ ኣብ ቤት ትምህርቲ ሲላንጋ ብግርህናን ብዘይሕብእብእን ዘዕለሉኒ ኣድመጽቲ ክግንዘብ ክኢለ እየ። ብዛዕባ እዚ ኣብ ናይሮቢ ዝዕዘቦ ዘለኹ ግርህናን ብነጻ ሓሳባት ምግላጽን ኣብ ዝጥዕም ግዜ ንዓማዊል ሬድዮ ኤረና ከካፍል ምዃነይ ንእግረ መንገደይ ቃል ክኣቱ ደሊ። ምኽንያቱ ንሕና ኤርትራውያን እንሕበነሎምን እንኾርዓሎምን ክቡራት ባህልታት እኳ እንተሃለዉና፣ ካብ ህዝቢ ኬንያ እንመሃሮ ብዙሕ ልምድታት ከም ምህላዎም መጠን ኣብ ልዕሊ ሽሮ ጠስሚ ክውስኽ ሓላፍነት ኣሎኒ። ኬንያውያን መሰል ምድማጽ መራሒ ሃገሮምን ወከልቶምን ብምሉእ ልቢ ክመርጹ ብኣገባብን ስነ ስርዓትን ሪጋ ክገብሩ ከለዉ፣ ኣብ ዓደይ ዘሎ ዓይነታት ሪጋ ድማ ንምንባር ኣብ ዝግበር ቃልሲ ዝዝርጋሕ ነዊሕ መስርዕ ምዃኑ ማንም ኤርትራዊ ዝፈልጦ ሓቂ እዩ። ኣነ ኣብ ግዜ ምርጫ ዝተዓዘብክዎ ሪጋን እቲ ብዓደይ ዘሎ ሪጋታትን ክልተ ፍጹም ዘይራኸቡ ተመዓደውቲ ሪጋታት ክብል እደፍር። እደፍር ጥራይ ዘይኮንኩ፣ እድምድም ክብል እውን እኽእል። እቲ ሕጂ ዝድምድሞ ዘለኹ ሓቂ ንሓጺር ግዜ እምበር ነዊሕ ከም ዘይከይድ ግን ዘጠራጥር ኣይኮነን። ኣብ ኤርትራ ዘለዉ ሪጋታት፣ ሪጋ ንሕፍንቲ ላምባ፣ ሪጋ ንቁንጣሮ ኣስቤዛ ድኳን ሕድሪ፣ ሪጋ ንሓንቲ ዕትሮ ጋዝ፣ ሪጋ ክትእሰር፣ ሪጋ ምብጻሕ እንዳ እሱራት፣ ሪጋ ንዕማኾ ፈሓም፣ ሪጋ ነቲ ዳርጋ የለን ክትብሎ እትኽእል ምኽፋል ሕሳብ ኤሌክትሪክ፣ ሪጋ ኣብ እንዳ ኣውቶቡስ፣ ሪጋታት ኣብ ዝተዳኸሙ ሆስፒታላት፣ ሪጋ ኣብ እንዳ ስጋ፣ ሪጋ መርመራ ኮቪድ ንዝገብሩ ገያሾ ኣብ እንዳ ኮርያ፣ በቃ ዓዲ ምልእቲ ብሪጋን ሪጋታትን ተወኪላ ትርከብ። ደቂ ዓደይ ብጥልቁዖ ከብዶም ንሪጋ ኣብ ዝወጹሉ ብሰንኪ ጸሓይ፣ ንፋስ፣ ደሮናን ኣስሓይታ ቁርን ካልእ ተወሳኺ ሽግራት ሒዞም እዮም ናብ ገዝኦም ዝምለሱ። እቶም ኣብ ዓደይ ዘለዉ ሪጋታት ንምንፋግ መሰረታውያን መሰላት፣ ጭቆና፣ ንዕቀት፣ ሕሰም፣ ኣቃጫጭ፣ ጎነጽ፣ ኣባትር፣ ኣበይ ከይበጽሑን እንታይ ከይገብሩን ወዘተ ወዘተ ዝብሉ፣ በቲ ኣብ ስልጣን ዘሎ ጸቢብ ጉጅለ ንህዝብና ዝተለጠፍሎም ነውራማት ምልክት ኣብቲ እንዳ ሪጋታት ኣለዉ። እቲ ዘይኢዱ ረኺቡ ጥራይ ዘይኮነስ፣ ኣእዳዉ ተቖሪጹ ዝርከብ ሓላል ህዝቢ ኤርትራ፣ ሞሳ መስዋእቱ ብቕሳነትን ሩፍታን መዓልታዊ ህይወቱ ክመርሕ ኣብ ክንዲ ምግባር፣ ነዛ ሩሑ ከትርፍን መሰረታዊ ጠለባቱ ከማልእን ብሪጋ ካብ ዝፍረድ ዓመታት ሓሊፉ ይርከብ። ኤርትራዊ ኣብ ዓለም ተራእዩ ዘይፈልጥን ብሕጂ እውን ክረአ ይኽእል ኢልካ ክትጽበዮ ዘይትኽእል ብሪጋ መስዋእቲ ብምኽፋል ሃገር ካብ መንጋጋ ሓራግጽ ነጻ ከውጽእ ዝኸኣለ በዓል ሻም ህዝቢ እዩ። እሞ ኸ ደኣ ነቲ ብሪጋ ደቁ ንሃገር ዝበጀዎን መስዋእቲ ዝኸፈለን ህዝቢ ብመወዳእታ ዘይብሎም ሪጋታት ህይወቱ ክመርሕ ምፍራድ፣ ኪኖ ክልተ ኣእዳው ምቑራጽ፣ ክልተ ታሕተዎት መሓውሩ ቆሪጽካ ዓዲ ውዒል ምግባር ዶ ኣይኮነን? ህዝቢ ኤርትራ ምእንቲ መሰል ናጽነቱ ዝሰርሖ ቅያ ገድሊ ክሳዕ ሕጂ መዳርግቲ ኣይተረኽቦን። ይትረፍ መዳርግቲ ክርከቦስ፣ ኣብ ጥቓ ጥቕኡ ዝቐርብ ታሪኽ ዘለወን ሃገራት ኣፍሪቃ የለዋን እንተበልኩ ናይ ሓቂ ሓቂ እዩ። ታሪኽ ህዝቢ ኤርትራ ልዕሊ ደፍደፍ ዝፈስስ እንተኾይኑ፣ እተን ንጣብ ታሪኽ ዘይብለን ሃገራት ንኣህዛበን መሰል ምርጫ ክህባ ከለዋ ምስማዕን ምዕዛብን ኣወዳዲርካ፣ እዚ መስዋእቲ ዝመለለይኡ ህዝቢ ደኣ እንታይ ዝበለ መርገምን ዕጫን በጺሕዎ ደኣ እዩ ኩሉ ዓይነት መሰል ተነፊግዎ ዝርከብ? ንኣብነት ኬንያን ኤርትራን ካብ መግዛእቲ ሓራ ክወፃ ዝገበረኦ ቃልሲ ብሓንቲ መለክዒ ከነነጻጽሮ ምስ እንፍትን ፍጹም ዝራኸብን ዝወዳደርን ኣይኮነን። ኬንያ ካብ መግዛእቲ እንግሊዝ ሓራ ክትወፅእ እቲ ካብ 1952 ክሳብ 1960 ብማዩ ማዩ ዝፍለጥ ምንቅስቓስ ጥራይ ምግባራ ተጠቃሲ ይገብራ። ኤርትራ ግን ንኣስታት 30 ዓመት ዝቐጸለን ኣሽሓት ደቃ ዝገበረትሉን መስዋእቲ ብምግባር ናጽነታ ከተረጋግጽ ዝኸኣለት ሃገር እያ። ኣብዚ ምዕቡል ዘመነ ቴክኖሎጂ ዝበሃለሉ መዋእል ግን እታ መሪር መስዋእቲ ዝኸፈለት ሃገረይ ኤርትራ ካብ ናይ ምዝራብ መሰል ክሳዕ መሰል ምምራጽ ዘመሓድርዋ ወከልቲ ክትሕረም ከላ፣ እታ ን8 ዓመት ጥራይ ኣብ ከባቢ ናይሮቢ ዝርከብ ጫካታትን በዓትታትን ሓርነታዊ ምንቅስቓስ ብምግባር ናጽነታ ዝረኸበት ኬንያ ሙሉእ መሰል ምዝራብን ምምራጽን ተዋሂብዋ ንሃገር ዝመርሕን ዘመሓድርዋ ወከልትን ኣብ ነፍሲ ወከፍ 5 ዓመት ኣብ ምክያድ ትርከብ። ኬንያውያን ብሕጋዊ ሪጋ መሰል ምድማጽ ከረጋግጹ ከለዉ፣ ኤርትራውያን ድማ ጸቢብ ጉጅለ ከም ውሃ ዘበለ መሰል ዝቑጸር ብዝተፈላለዩ ዘይሕጋውያን ሕጋውያን ሪጋታት መሰል ምንባሩ ክዕቅብ ኣብ ካልእ ቃልስን መስዋእትን ተሸኺሉ ይርከብ። ሬድዮ ኤረና። ነሓሰ 9 2022 ኣብ መላእ ኬንያ ዝተኻየደ ፕሬዚደንታውን ሃገራውን ምርጫ ነሓሰ 15 ብዝተነግረ ዜና ካብ ዓሌት ካሊንጂ ዝኾነ ዊልያም ሩቶ ንዝመጽእ 5 ዓመት ንኬንያ ክመርሓ ተዓዊቱ ኣሎ። ከምቲ ኣብ መእተዊ ገሊጸዮ ዘለኹ፣ ድሕሪ ምንጋር ዕዉት ፕሬዚደንት እቲ ክስዕብ ይኽእል እዩ ዝተባህለሉ ናዕብን ዕግርግርን ከምቲ ዝተሰግኦ ኣይኮነን። ኬንያ ብሓፈሻ፣ ናይሮቢ ድማ ብፍላይ ኣብ ዝተረጋግአ ኩነት ይርከባ። ንኣዕሩኽተይ በዓል ወይሶንጋ፣ ደኒስ፣ ጆርጅ፣ ሃምፍረይ፣ ሮበርት ወዘተ እንቋዕ ሓጎሰኩም ኢለዮም። ዳርጋ ኩሎም ብሓደ ቃል ኣብ ቀረባ መጻኢ ኣብ ዓድኻ ንዓና የማስልካ ኢሎሙኒ። ብዛዕባ ምርጫን ድሕሪ ምርጫን ብዙሕ ኣዕሊልናን ሓሳብ ንሓሳብ ተለዋዊጥናን። ነቲ ኣብ ከባቢ ገዛውትና ዝርከብ ሸያጢ ጋዜጣ ጁልየስ እውን ኣብ መዓልቲ ምንጋር ውፅኢት ምርጫ ይዕልዮ ነበርኩ። ንጽባሒቱ ዝወፀ ጋዜጣታት ሓሓንቲ ቅዳሕ ከትርፈለይ ሓደራ በልክዎ። ጁልየስ ሕድሩ የዕበረን። ኣርባዕተ ጋዜጣታት ኣትሪፉለይ ጸኒሑ። እተን ጋዜጣታት ኣብ ቀዳማይ ገጻተን ከምዚ ዝስዕብ ትሕዝቶ ሒዘን ነበራ። ጋዜጣ ዴይሊ ኔሽን፣ ዊልያም ሩቶ ተዓዊቱ። ጋዜጣ ስታር፣ ዊልያም ሩቶ ኣብ ልዕሊ ጸላእቱ ሕነ ከም ዘይፈዲ ኣረጋጊጹ። ጋዜጣ ቢዝነስ ዴይሊ፣ ብሰንኪ ምፍንጫል ኣባላት ምርጫ ራዕዲ ቁጠባ የስግእ። ጋዜጣ ዘ ስታንዳርድ ድማ ዊልያም ሩቶ ሓሙሻይ ፕሬዚደንት ካብ ሸቃጢ ደርሁ ናብ ዝለዓለ መንበር ስልጣን ዝብል ትሕዝቶ ሒዘንን ናብ ነበብተን ተዘርጊሐን ቀንየን። እተን ወትሩ ሰንበት ዝሕተማ ክልተ ጋዜጣታት ብወገነን ነሓሰ 21 2022 ሒዘንኦ ዝወፃ ዓምድታት ከም ዝስዕብ ይንበብ። ዘ ሳንደይ ታይምስ፣ ትጽቢት ዝግበረሉ ጸወታ ክትብል ናይ ክልቲኦም ተወዳደርቲ ኣሳእሊ ሒዛ ተዘርጊሓላ። ምኽንያቱ ራይላ ኦዲንጋ ንውፅኢት ምርጫ ድሕሪ ምንጻጉ ናብ ቤት ፍርዲ ክሲ ኣትዩ ይርከብ። ጋዜጣ ሳንደይ ታይምስ ንኽሲ ራይላ ኦዲንጋ ኣብ ግምት ብምእታውያ ትጽቢት ዝግበረሉ ጸወታ ክትብል ኣብ ቀዳማይ ገጻ ኣስፊራ ዘላ። ሳንደይ ኔሽን ብወገና ኣሳእል ዊልያም ሩቶን ራይላ ኦዲንጋን ኣሰንያ ናይ ራይላ ኦዲንጋ ምስጢራውያን ካርድታት ክትብል ኣብ ቀዳማይ ገጻ ኣስፊራላ። ድሕሪ ምንጋር ዕዉት ፕሬዚደንት ኩነታት ግዝኣት ኪብራ ኣጸቢቓ ክፈልጥን ክርዳእን ዝሓለፈ ሓሙስ ናብቲ ቦታ ተንቀሳቒሰ ነይረ። ቀንዲ ዓርከይ ወይሶንጋ ኣብ ከባቢ ገዛውትና ስለ ዘይነበረ ንደኒስ ክወስደኒ ጠለብክዎ። ምስ ደኒስ ብዛዕባ ህዝቢ ኪብራን ካልእን እናዕለልና ዳርጋ ካብ ጫፍ ንጫፍ ኮለልናያ። ንቡር መዓልታዊ ምንቅስቓስ ህዝቢ እቲ ከባብን ሓፈሻዊ ቅሳነቶምን ተገረምኩን ተደነቕኩን። ምስ ደኒስ ብእግርና ኮለል በልና። ብብዙሕነት ዝተዓጀበት ኪብራ ካብ ቅድሚኡ ዝተዓዘብክዎ ብውሱን መልክዑ ከስተማቕራ ከኣልኩ። ምስቲ ደጋጊመ ኣብቲ ቦታ ዝበጽሖ ዘለኹ ፍቕሪ ነበርታ በብቑሩብ ናብ ውሽጠይ ዝሰርጽ ዘሎ ኮይኑ ይስምዓኒ። ኣብዚ ጥዕም ግዜ ብዛዕባ ኪብራን ነበርታን ብመንገዲ ሬድዮ ኤረና ንሰማዕቲ ገለ ክብል ቃል ክኣቱ ክግደድ እየ። ምኽንያቱ ግዝኣት ኪብራ ንኣስመራዊት ኣባሻውል እተዘኻኽረካ ስፍራ እያ። ንኪብራን ኣባሻውልን ዝፈላለየን ስፍሓትን ብዝሒ ነበርትን ናይ ኪብራ ዓቢ ምዃኑ እዩ። ምስ ደኒስ ዝነበረና ጻንሒት ዛዚምና ናብ ቦታና ተመለስና። ክንከይድን ክንምለስን ከሎና ግን ኣሳእል ዕዉታትን ስዑራትን ገና ካብ ተሰቒሎምዎ ዝነበሩ ኩርናዓት ኣይወረዱን። እታ ብዙሕ ክብርታት ዘለዋ ኪብራ ኣብ ምርጫ 2022 ዝድነቕ ቅያ ብምስራሕ ንገበርቲ እከይ ቶባእ ኢላቶም እያ። ኣብ ቀረባ መጻኢ ድማ እቲ ዕግርግርን ህውከትን ዘይፈልጥ ህዝበይ ልክዕ ከምዚ ናይ ኬንያ ሰላማዊ ብዝኾነ ምርጫ ሕጋዊ መራሒኡን ወከልቱን ክመርጽ ብሕጋዊ ሪጋ መሰሉ ከረጋግጽ ምዃኑ ቅንጣብ ትኹን ጥርጥር የብለይን። ሽዑ ምስ በዓል ዊሶንጋ ዓርከይን ካልኦት ኬንያውያንን ዘዕልሎም ዕላላት ንሽዑ ይኹነለይ። ሰሰናዩ ንኹላትና። ባሕረኛ ካብ ናይሮቢ።